ሻሎም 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 ኣብ ርሑቕን ቀረባን ኮንኩም ምልባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ኣብ ናይ ሕጂ እዋናዊ ጉዳይ ኤርትራ ኣብ ቅድም ብሽግለታ ኣፍሪቃ ተመዝግቦ ዘላ ዓበይቲ ዓወታት ብዛዕባ ምቁራፅ ተኽሲ ኢትዮጵያን ትግራይን ኣንቶኒዮ ጉተረዝ ጌታቸው ረዳ ከምኡውን ነበርቲ መቐለ ዝሃብዎ ሓደሽቲ ርእይቶ ሒዘልኩም መፅእ ኣለኹ ሰናይ ምክትታል። ውድድር ቻምፒዮን ቅድድም ብሽክለታ ኣፍሪቃ ሎሚ ቀዳም 26 መጋቢት ንራብዓይ መዓልቱ ብውድድር ፅርግያ ጁኒየር ክልቲኡ ፀታታት ቀፂሉ ኣብ ዝወዓለሉ ኤርትራውያን ተቀዳድምቲ ረዚን ዓወት ተጎናፂፎም ደቂ ተባዕትዮ ተቀዳድምቲ ኣብ ዘሰላሰልዎ 85.8 ኪሎ ሜትር ርሕቀት ዝተጓዓዘ ውድድር ዩኤል ሃብተኣብ ሚካኤል ኣርፍን ቀዳማይን ካልኣይን ኮይኖም ተኸታቲሎም ብምውፃእ ንኤርትራ ወርቅን ብሩን ሜዳልያ ከሰልምዋ ከለዉ ደቂ ኣንስትዮ ተቀዳድምቲ ኣብ ዘሳለጥኦ ናይ 64.2 ኪሎ ሜትር ቅድድም ከኣ ሮሚና ጉዕሽ ንደቡብ ኣፍሪቃዊት ካትሊን ቶምሰን ተኸቲላ ካልኣይ ደረጃ ብምሓዝ ብሩ ሜዳልያ ኣንጠልጢላ። ክሳብዚ ዕለት ተቓኒዑ ኣብ ዘሎ ውድድር ኤርትራ 6 ወርቂ 6 ብሩር 2 ነሓሲ ሜዳታት ኣታዊ ገይራ ኣላ። እዚ ኣብ ከተማ ሻርም ኣልሼክ ዝካየድ ዘሎ ፅባሕ ሰንበት ሲኒየር ትሕቲ 23 ዓመት ተቃድምቲ ክልቲኡ ፀታታት ብዘካይድዎ ውድድር ፅርግያ ክፍፀም እዩ። ኣብ ተሪፉ ዘሎ ውድድራት ዓወት ንሃገራዊት ጋንታ ኤርትራ ዋና ፀሓፊ ውድብ ሕብራት ሃገራት ኣንቶኒዮ ጉተረስ ኣብ ኩናት ኢትዮጵያ ተሳተፍቲ ዘለዉ ኩሎም ወገናት ዘላቂ ዝኾነ ውዕል ምቁራፅ ተኽሲ ክገብሩ ፃውዒት ኣቕሪቡ ነይሩ እዩ። መንግስቲ ኢትዮጵያ ናብ ትግራይ ዝበፅሕ ሰብኣዊ ረድኤት ከቀላጥፍ ብዝብል ካብ 18 መጋቢት 2014 በቋፅራ ግእዝ ኣትሒዙ ዘይተወሰነ ግዜ ዝፀንሕ ግጭት ደው ክብል ድሕሪ ምውሳኑ መራሕቲ ትግራይ ብወገኖም ናብ ትግራይ ዝለኣኽ ሰብኣዊ ረድኤት ብእኹሉን መጠን ቅቡል ኣብ ዝኾነ ግዜ ዝቐርብ እንተኮይኑ ነቲ ውሳነ ከተግብር ምዃኑ ከም ዝገለፁ ይፍለጥ። ኣንቶኒዮ ጉተረስ ኣብዚ ኩናት ተሳተፍቲ ዝኾኑ ኩሎም ወገናት ሰብኣዊ ረድኤት ንኽባፃሕ ዝወሰድዎ ስጉምቲ ግጭት ምቁራፅ ዝያዳ ብምድንፋዕ ዘላቂ ናብ ዝኾነ ተኽሲ ደው ምባል ንምብፃሕ ዝኽእል ኣድላይ ስጉምቲ ክወስዱን እቲ ኩናት ምሉእ ብምሉእ ንኸብቅዕ ዕድል ክፈጥሩን ፀዊዕ ኣሎ። መንግስቲ ኢትዮጵያ ነዚ ስጉምቲ ኣመልኪቱ ኣብ ዘውፅኦ መግለፂ ምእንቲ ሰብኣውነት ተባሂሉ ዝተወሰደ ውሳነ ኣብ ቀፃሊ ብዘይተወሳኺ ምፍሳስ ደም እቲ ጉንፂ ንኽፍታሕ ልዑል ተኽእሎ ኣለዎ ክብል እዩ ዝዛረብ። ኣሜሪካ ነዚ ብመንግስቲ ኢትዮጵያ ዝተወሰነ ውሳነ ምርኩስ ብምግባር ክልቲኦም ተዋግእቲ ወገናት ኣብ ምዝርራብ ዝተመርኮሰ ዘላቂ ናብ ዝኾነ ተኽሲ ደው ምባል ስጉምቲ ክበፅሑ ፃውዒት ኣቕሪባ እያ። ዋና ፀሓፊ ውድብ ሕብራት ሃገራት ኣብ መግለፂኡ ኣብ ኢትዮጵያ ዘሎ ኩናት ክሳብ ሕጂ ኣብ ክልላት ዓፋር፣ ኣምሓራ፣ ቤንሻንጉል ጉሙዝ፣ ኦሮምያን ዝርከቡ ሚልዮናት ሰባት ዘስካሕክሕ ስቅያት ዘሰዓበ ምዃኑ ብምጥቃስ እዚ ሕጂ ዝተወሰደ ስጉምቲ ነቲ ኣባይታ ዘሎ ኩነታት ብግብሪ ናብ ዝመሓየሽ ውሳነ ክቕይር ኣተሓሳሲቡ። ጉተረስ ብተወሳኺ ኣገልግሎት ባንኪ፣ ኤሌክትሪክ፣ ቴሌኮሙኒኬሽን ካልኦት ኣብ ትግራይ ተቋሪፆም ዘለዉ ህዝባዊ ኣገልግሎት ክጅምሩ ሓቲትሎ። ኩሎም ወገናት ብናይ ገዛእ ርእሶም ተበግሶ ቀረብ ረድኤት ግዳያት ናብ ዝኾኑ ወገናት ብህፁፅ ምእንቲ ክበፅሕ ክተሓጋገዙ ፀዊዕ ኣሎ። ኣብ ትግራይ ጀሚሩ ናብ ክልላት ዓፋርን ኣምሓራን ዝለሓመ 16 ኣዋርሕ ኣቕፂሩ ዘሎ ሕድሕድ ኩናት ኢትዮጵያ ከቢድ ሰብኣውን ንዋታውን ዕንወት ኣውሪዱ ከም ዘሎ ቀፃሊ ይግለፅ እዩ። ብሰንኪ እዚ ኩናት ቀረብ ረድኤት ናብ ትግራይ ካብ ዝቋረፅ ኣዋርሒ ዝገበረ ኮይኑ ከም ሳዕበኑ ኣማኢት ኣሽሓት ሰባት ንሓደጋ ጥሜት ከም ዝተቓልዑ ትካላት ረድኤት ክገልፃ ፀኒሐን የን። እዚ ከምዚ ኢሉ እንከሎ ፈደራላዊ መንግስቲ ኢትዮጵያ ረድኤት ናብ ህዝቢ ትግራይ ብዘይፀገም ንኽበፅሕ ዘኽእል ተፃብኦ ናይ ምቁራፅ መርገፂ ካብ ዝወስድ 2 መዓልቲ ኣውፂሩ እናሃለወ ዛጊት ናብ ትግራይ ዝኣተወ ሰብኣዊ ሓገዝ ከምዘየለ ጌታቸው ረዳ ሓቢሩ። ኣቶ ጌታቸው ረዳ ኣብ ሰዓታት ምሸት ናይ 26 መጋቢት ኣብ ናይ ትዊተር ሕሳቡ ኣብ ዘስፈሮ ፅሑፍ ሰበስልጣን ፌደራል መንግስቲ ካብ ዝሓለፈ ባህሪኦም ተገላጊሎም ኣብ ቃሎም ክፀንዑ ትፅቢት እኳ እንተሎ ዛጊት ነቲ ትፅቢት ዘረጋግፅ ዝኾነ ኣንፈት ከም ዘይተረኣየ ነጊሩሎ። እቲ ሰብኣዊ ቅልውላው ህዝቢ ትግራይ ንምዝላቅ ተባሂሉ ተወሲዱ ዘሎ መርገፂ ፖለቲካዊ መልክዕ ከይሒዝ ክፅውዕ ዝቐነየ ክልላዊ መንግስቲ ኣዋናዊ መርገፂ ፌደራላዊ መንግስቲ ሰብኣዊ ሓገዝ ብቅልጡፉን ብዘይፀገምን ናብ ህዝቢ ትግራይ ንክበፅሕ እንተኽኢሉ ብወገን ሓይልታት ምክልኻል ትግራይ ተፃብኦ ናይ ምቁራፅ ተመሳሳሊ ስጉምቲ ክወስድ ከም ዝኾነ ገሊፁ ክብላየን ማዕከናት ዜና ኢትዮጵያ ክዛረባ ቀኒየን።
እቲ ዘይተነፀረ እዋን ክቕንዕ ተመዲቡ ዝተባሃለ ምቁራዕ ዝተፃብኦ ሰብኣዊ ድሕነት ናይቲ ኣብ ትግራይ ዝሳቀ ዘሎ ህዝቢ ንምርግጋፅ ዝዓለመን ማሕበረሰብ ዓለም ናብ ትግራይ ዘብሎ ረድኤት ብዘይፀገም ንክበፅሕ ዘኽእል ከም ዝኾነ እዩ መንግስቲ ኢትዮጵያ ዝገልጽ። ሓድሽ መርገፂ መንግስቲ ኢትዮጵያ ብተግባር እንተተመስኪሩ ኪኖ ምዝላቕ ሰብኣዊ ቅሉላው ነቲ ኣብቲ ሃገር ልዕሊ ዓመትን መንፍቕን ኣቕፂሩ ዘሎ ኩናት ሕድሕድ ሰላማዊ ፍታሕ ክርከቦ ባይታ ክንፅፍ ከም ዝኽእል እዩ ዝንገር። ነበርቲ ከተማ መቐለ እቲ ሰብኣዊ ረድኤት ካብ መሰረት ምስ ፖለቲካ ክተኣሳስር ከም ዘይነበሮ ብምግላፅ እንተኾነ ሕጂ እውን ተግባራዊ እንተኮይኑ ተስፋ ዝህብ ምዃኑ ገሊፆም ኣለዉ። መንግስቲ ፈደራል ብሓሙስ ካብ ሎማ ሓሙስ ጀሚሩ ኣብ ግብሪ ዝውዕልን ዘይተወሰነ እዋን ዝፀንሕ ምቁራፅ ዘፃብኦ ዝኣወጀ ኮይኑ መራሕቲ ትግራይ ብወገኖም እቲ ሰብኣዊ ረድኤት ብቁልጡፍ ክበፅሕ እንተኽኢሉ ምቁራፅ ዘፃብኦ ከም ዝገብሩ ምፍላጦም ይዝከር። ሃገራት ምዕራብን ትካላት ረድኤት ዓለምን ነቲ ውሳነ ብምንኣድ ተግባራዊ ክልቲኦም ወገናት ተገዳስነት ክርእዩ ዝሓትት ኮይኑ ረድኤት ኣብ ምቅራብ ድልዋት ምዃኖም ቃልኣትዮም ኣለው እዮም። ነዚ ስምዒት ኣመልኪቱ ዘዘራርብናዮም ኣመራርሕቲ ህወሓትን ገለ ነበርቲ መቐለን እቲ ረድኤት ብቁልጡፍ ክበፂሖም ዝስትፈው ክብል ማዕከና ዜና ዓለም ይገልጽ ኣለዋ። ኣባል ማእከላይ ኮሚቴ ህወሓትን ፕረዚደንት ዩኒቨርሲቲ መቐለ ነበርን ፕሮፌሰር ክንዲያ ገብሪ ህይወት ንሕና ዘቐመጥናዮ ቅድሚ ኩነት የለን ዓለም ለኻዊ መሰል እኳ እንትኾነ ቅድሚኡን ልዕሉኡን ኩሉ ህዝብና ሰብኣዊ ረድኤት ክንረክብ ኢና ንጠልብ ክብል ተዛሪቡ። ኣብ መንጎ ዘሎ ኩነታት ጎንፂ እውን ናብ ሙሉእ ሰላማዊ ዝርርብ ክበፅሕ ይኽእል እዩ ዝብል ተስፋ ኣለዎ። ዝተፈላለዩ ምይይጥ ክግበሩ ቀንዲ እዮም እዮም። ኣብ ተመሳሳሊ መዓልቲ ድማ መግለፂ ኣውፂና ኣለና። ካብቲ ናይ ቅድሚ ሕጂ ናይ ሕጂ ተስፋ ኣለዎ ክብል እዩ ዝዛረብ። ነበርቲ መቐለ ብወገኖም ሓደ ኣብ ዩኒቨርሲቲ መቐለ መምሃሪ ዝኾነ ነባሪ ኣነ ኣቦ ቆልዑ እየ ንደቀይ ግን ክቕልቦም ኣይከኣልኩን ምክንያቱ ዝሓለፈ 10 ኣዋርሕ ደሞዝ የብለይን እንተሓሚሞም እውን ፀሎት ጥራይ ኢኻ ትገብር እምበር ናብ ሕክምና ክትወስቶም ኣይትኽእልን ዓቕሚ የለን ዓቕሚ እንተተረኺቡን ሕክምና የለን መድሃኒት የለን ክብል ነቲ ኣብ ዕፅዋ ኮይኖም ዘሕልፍዎ ዘለዉ ከቢድ ኩነታት የብርህ። ፕሮግራም መግቢ ዓለም ኣብ መወዳእታ ጥሪ ኣብ ዘውፅኦ ሓበሬታ 400ዊት ህዝቢ ትግራይ ንከቢድ ሕፅረት መግቢ ተቓሊዑ ኣሎ ኢሉ ነይሩ እዩ። እቲ ፀብፃብ 83ዊት ካብ ነበርቲ ትግራይ ትሕዝቶ መግቢ ከም ዝወድኡን ኣብ ልመና ከም ዝተዋፈሩ ኣብ መዓልቲ ሓደ ግዜ ጥራይ ከም ዝምገቡ እዩ ዘመልክት። ከምኡ ኮይኑ እውን ኣብዚ ከትካየ ኩሉ ሰብ ፃሕ ተርተር ክብል ኢኻ ትሪኦ ኣብ ገዝኡ ቦታ ዘላቶ ዝፈታትን ነገራት ኣለዉ ዝበለ እቲ መምህር ዩኒቨርሲቲ ህዝቢ ትግራይ እዚ ሕጂ በፂሕዎ ዘሎ ኣይግብኦን ነይሩ ክብል ይዛረብ። በቢ መዓልቱ ብሰንኪ ሕፅረት መድሃኒት ሰባት ይሞቱ ኣለዉ መዓልታዊ ሞት ሕጂ ዜና ኣይኮነን ልሙድ ተርእዮ ይኮይኑ ዘሎ ይብል። እቲ ውሃቢ ርእቶ መምህር ወሲኹ ድማ ከም ሓደ መምህር ዩኒቨርሲቲ ዶክትሬት ሒዙ ከም ዝኾነ ሰብ ኣብ ጎድና ወፂኡ ይልምን ኣሎ። ዶክትሬት ሒዙ ናብ ገጠር ከይዱ ምስ ድርኡ ዝተፀግዐ ኣሎ ኣብ ማእኸል ከተማ ናይ ጉርበት ስራሕ ዝሰርሕ ዝሽከምውን ኣሎ ይብል። ሰላም ድማ ኣብ ሓደ ካፊ ኣሳሳይት ኮይና ትሰርሕ እታ ንእስቲ ነባሪት እታ ከተማ ምስ ስድራ ኣዝዮም ተፀጊሞም ከም ዘለዉ ሎሚ ፅባሕ ረድኤት ይኣቱ እናበሉ ተፀበይቲ ኮይኖም ከም ዘለዉ ትዛረብ። ኣነን ቤተሰበይን ረድኤት ንፅበ ኣለና ብጣዕሚ እዩ ፀጊምና ዘሎ ካብተን ሰሪሐ ዝረኸበን ኢና ንቕለብ ግን ኣይከኣልናን ኩላትና ከም ስድራ ተፀበይቲ ኢና ኮይና ትብል። ናብ ትግራይ ረድኤት ንኽኣቱ ስምምዕ ተበፂሑ ዘሎ ዜና ዝብል ምስ ሰምዐት ኣዝዩ ከም ዘሐጎሳ ድሕሪ ምግላፅ ብቕልጡፍ ተግባራዊ ክኸውን ንሓትት እንተደንጉዩ ግን ህይወት ብዙሕ ሰብ ከይሓልፍ ስግኣት ትገልጽ። ክቡራት ተዓዘብቲ ህሉ ኩነታት እዚ ይመስል ስለትምክታልኩም ብልቤ መስግን።